زي راديو دمፅ أمريكا راديو دمፅ أمريكا قدام سنبتن بساتلايت بنايل سات زمحلالفو مدب جميرو دحن مسوم كبرى سمعتنا أبزناي قدام سنبت مدبنا زتفلالي مدلوات حيزنا لكم علنا كمي تمسيو زينا أنه هوحات بتدقاقامي يهبو زولو مجلسات تدقاقي يوميلو بيت صحفت بيت مخرئي ودق هوحات مجلسي ننايت ودب أسرارحان ديسيبلينين نزتحاسة كمزخونة يتو بيت صحفت أبزوصو مجلسي حبيرو نزتقاقي مجلسات ملس مهاب علاي بزي منبارو بسقطة انت تحالفون جيجا حبريتاتات بتدقاقامي كوصو كاللو شش مبال أبته هزبي مدين نقارات سلاز فتر حافشاوي مردئتا مهاب أقداس إيو يبل إتمجلسي وحات مجلسيو وهدت ودبات أهداوي منغستي بمسرات بهيرا سباتن هزبتاتن بعلم ببعلم نايم محدار مسونم كمز منتال فدرالاوي سرعات فريسو أهداوي سرعات كمز مسراتن زقربو حساب شبوط زي كونه مدناقر حسابي كبل نقفو ويبل سبساب ملسكاتشو أمها بيت بخري بهراوي كللاوي منغست تግራይ ጉባኤኡ ለዓርቢ ጀሚሩ ትክትል ሰዓም መሓዳሪ ዶክተር ደብረጽዮን ኣብዛ ዓመት ኣብ ትግራይ ሰላም ተሓልዩ ንኽኸይድ መምሕዳሮም ከም ዝሰርሕ ብምግላጽ ጸጥታ ሓይሊ ትክልል ንዝህሉ ኩለ መዳዩ ተልእኾ ብቑዕ ክኸውን ይግባእ ኢሎም ሙልጌታ ጽባህ ተወሰኽለዎ ቤት ምኽሪ ክልል ትግራይ የካይዶ ኣብ ዘሎ ስሩዕ ጉባኤኡ ናይቲ ክልል ትልሚ 2012 ብምክትል ርእሰ ምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ቀሪቡ እዩ ኣብ 2012 ሰላምን ድሕንነትን እቲ ክልል ተሓልዩ ክቕጽል ክስራሕ እዩ ዝበሉ ዶክተር ደብረጽዮን ህዝቢ ድማ ይገብሮ ዘሎ ድጋፍ ኣጠናኺሩ ክቕጽል ይግባእ ኢሎም ኣብ ትግራይ ንኹሎም ጸገማት ዝሰግር ናይ ጸጥታ ሓይሊ ክህሊ ይግባእ ዝበሉ እቶም ምክትል ርእሰ ምሕዳር እዚ ዓመት ድማ ንሕገ መንግስትን ፌደራላዊ ስርዓት وسانا عمت يكبلو قليصوم يم اتينا زلنا عمت وسانا عمت مخانو مفلاد يدلي اب حق منغستان فيدرال سرعتنا وسانا زعرفوا العمت ناتنا مدلاو كاب حلف زياده حيلن اب حالواتن دهنت حزبنا سرعتن زمصو طقعات نمكات كلنا دلواتن كون يغبا سلام نمحبر ኢኮኖሚያዊ መንቀሳቀስ መሰረት ይዝበሉ ዶክተር ደብረጽዮን ኣብ ትግራይ ውሕስኑ ዝተረጋገጸ ሰላም ክህሉ መሓውር ጸጥታ ንኹሎም ለእኽቶታት ብቑዕ ክኸውን ይግባእ ብባል ተዛሪቦም ጸገም ሰናይ ምሕዳር ንምፍታሕ ጠመተ ተገይሩ ይስራሕ ይዝበሉ እቶም ምክትል ርእሰ ምሕዳር ኣብ ትግራይ መሓውር ምምሕዳር ወረዳታት ብመጽናዕትን ምርምርን ተደጊፉ ናይ ምስትኽኻል ስራሕቲ ህዝቢ ተማያይጡ ብቤት ምኽሪ ድሕሪ ምጽዳቁ ኣብዛ ዓመት ናብ ስራሕ ከኣትይሎም ኣብ መዳይ ልምዓት ድማ ኣብ ትክልል 10 بشدش ميتاو عبيت نمزقاب تتلمو يسرح مهلاو يوم تزاريبهم أبلعلي دك أنسيو يبدأ حزلو صوتاو متقعتن مكل خالدما صعري كجبري كبلهم دكتور دبرتيون قبر ميكال تزاربهم أبدأ كأنسيو زبدأ حساقام بفلاي مصوتاو طلعات أحقنا تمثلتنا ممرايز من حقاو سمكتي كنوسد أبصرح معرك فليت الرأيو شكرات أم مفتاح أبوليتكان إيكونوميا تتكامل زلو كفتات أب تلميذ بمئتاو بفلي تتكامل تصادفون دكانستيو زعابيل كنتات كندلي يقبا ኣብዚ ሓለፈ ዓመት ተጸዋዕነቱ ናብቲ ቤት ምኽሪ ክኸውን ዝተወሰነ ትካል እግሪ ምትካል ትግራይ ትእምት ናይ 2012 ዓመተ ምህረት ትልሙ ክቐርብ እዩ ብተወሳኺ ድማ ናይ ዋና ኦዲተርን ላዕለዋይ ቤት ፍርድን ትልምታት እቶም ኣባላት ዘትዮም ከጽድቕዎም ተባሂሎም እቲ ጉባኤ ጽባሕ ክዛዘም ተባሂሉ ትጽቢት ይግበር ንሬድዮ ድምፂ ኣሜሪካ ሙልጌታ ጽባህ መቐለም መንግስት ክልል አምሃራ ኣብ ማእከላይ ምዕራብን ጎንደር ዝተፈጥረ ግጭት ንምትህድዳእን ናብ ንቡር ንምምላስን ፌደራል መንግስት ጣልቃ ንክኣቱ ሓቲቱ በመሰረት እዚ ፌደራላዊ መንግስት ኣብ ክልል አምሃራ ዞባ ማእከላይ ምዕራብን ጎንደር ስጉም ተወሲዱ እቲ ከባቢ ኣብ ዝሓፀረ ግዜ ናብ ሙሉእ ሰላምን ምርግጋእን ክሰጋገር መምርሒ ከም ዝወረደ ናይቲ ክልል ቤት ምኽሪ ድሕነትን ጸጥታን ዘውፅኦ መግለጺ ኣፍሊጡ تلومي الربع مش زوج مجلسي أما كلاون معربن غوندر أب كتما غوندر كم ون عم بمحضر كمانت لما النت قول باب زجبرن أب زحلف حموش تعمد تعزل النايت أتثام هو قبل العصابات النبرة انتفاعات كم زورد حبير الله حزبي سيداما رفرندم وقع حزب السنة زكاير اللقلت كم زتناوحة هاجرا بورد مرجع إثيوبيا فليتو اتصال تحضر كاد مدب زجبرلو حزبه السنة بحد صمون تناوحو شوعات تحضر نكسالة توسينو له حمشتشان حمشتميتن فصمتي الرفرندم كاباد دي سببان كابت كبابن كمرملو كم زتوسنة زتقصت زينا انتخون اتزوسانة زكايرلو كبابتات ناب زملكتهم اكالات كم زي بصحة تقليسو قالو يبل وكيلنا ملس كاتشو اما هذا الاخو ريبورت
እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ። ኣብ ኢትዮጵያ ክልል ዓፋር ከባቢ ኣሳይታ ዱብቲ ዝተፈጸመ መጥቃዕቲ ህፃናት ዝርከብዎም ልዕሊ 16 ሰባት ከም ዝተቐትሉን ካልኦት 34 ሰባት ከም ዝቆሰሉን ናይቲ ወረዳ ኣመሓዳሪ ገሊፆም። ፍሉይ ሓይሊ ክልል ሶማል ሓዊሱ ናይ ወፃኢ ሃገር መለለይ መንነት መኪናን ሒዞም ዝተባሃሉ ዕጡቃት ከም ዝፈጸምዎ እውን ኣመሓዳሪ ወረዳ ገሊፆም ኣለው። ተስፍን ኣራጌ ዝላኸ ጸብጸብ ኣሎ ገብረ መድህን ከቕርቦ እዩ። እቲ መጥቃዕቲ ኣብ ወረዳ ኣፋምቦ ገርኒ ፍሉሽሙ ኦብሎ ኣብ ዝተባሃለ ቦታ ከም ዝተፈጸመ ኣመሓዳሪ ወረዳ ኣፋምቦ አቶ ሁሴን አሊ ገሊጾም። ከሌሊቱ 10 ሰዓት ላይ የሶማሌ ልዩ ኃይልና የጅቡቲ ኢሳ ለይቲ ሰዓት 10 ፍሉይ ኃይሊ ሶማሌ ናይ ጅቡቲ ኢሳን በሓባር ተዋዲዶም ከቢድ ኣጽዋር መትረየስ ቦምብን ላውንቸርን በመጥቃም ሓያል መጥቃዕቲ ፈጺሞም። ብዙሓት ህፃውንቲ ኣረግቶት ብዙሓት ደቂ ኣንስትዮን ተቐቲሎምን ቆሲሎምን ኣለው እዮም ዝበሉ። በቲ መጥቃዕቲ ዝተጎዱ 34 ሰባት ናብ ሆስፒታላት ኣስሓይታ ዱብቲን መቐለን ከም ዝተልኣኹውን ሓቢሮም። የሞቱት 17 ነው። 4 ሴት፣ 1 ህፃን፣ የ6 ወር ህፃን። ሌላው ዝተቐትሉ 17 ሰባት እዮም። 4 ደቂ ኣንስትዮ፣ 1 ወዲ 6 ወርሒ ህፃን፣ 12 14 ዓመት ዕድሚኦም መናእሰይን ዓበይትን ይርከብዎም እዮም ዝበሉ። ምክትል ኮሚሽነር ፖሊስ ክልል ዓፋር ኣሕመድ ኡመድ በት መጥቃዕቲ 16 ሰባት ማቶም ንመራኸቢ ብዙሃን ውሽጢ ሃገር ገሊፆም ኣለው። ነበርቲ ናይቲ ከባቢ ብዝወሰድዎ ናይ ምክልኻል መጥቃዕቲ ነቲ መጥቃዕቲ ካብ ዝፈጸሙ ንልዕሊ 10 ሰባት ከም ዝቀተሉ እውን ተዛሪቦም። ከነሱ የሞቱ ሰዎች ላይ የለበሱት ሚሊተሪም ተገኝቷል። የሶማሌ ልዩ ኃይል ሚሊተሪ ካብቶም ዝተቀትሉ ዝተኸነኑ ወታደራዊ ክዳን ተረኺቡሎ፣ ክዳንን መለለይ መንነትን ፍሉይ ኃይሊ ሶማሌ ተረኺቡሎ፣ ናይ ጅቡቲ ሪፐብሊክ አርሚ ዝብል መለለይ መንነት እውን ተረኺቡሎ፣ እቲ መረዳእታ ኣብ ኢድና ኣሎ እዮም ዝበሉ። መጥቃዕቲ ፈጺሞም ክምለሱ ከለው ብተወደድቲ ዓፋር ዝተተሓዛ መካይን ከም ዘለዋን ናይ ሶማሊላንድ ታርጋ ዘለዋ መኪና ከም ዝተተሓዘትን ካብ መንጎ ዝተቀትሉ ወታደራት ጅቡቲ እውን ከም ዝርከብዎምን ብዓይነይ ርኤ ዝበሉ ነባሪ ገሊፆም። እቲ ከባቢ ኣብ ዓብዪ ስግኣት ከም ዝርከቡ እውን እዞም ወሃብቲ ርእይቶ ገሊፆም ኣለው። ንሓላፍ ቤት ጽሕፈት ምክትል ኢታማዦር ሹም ሰራዊት ኢትዮጵያ ኮሎኔል ተስፋይ አያለው በመጥቃስ አገልግሎት ዜና ኢትዮጵያ ከም ዝጸብጸቦ ሰራዊት ጅቡቲ ንዶብ ኢትዮጵያ በመጥሓስ ኣብ ዓፋር ጉድኣት አውሪዱ ዝብል ካብ ሓቂ ዝረሓቐ እዩ ኢሎም። ጅቡቲ ንኢትዮጵያ ናይ ምውራድ ድሌት ከም ዘይብላን ናይ ክልቲአን ሃገራት ምሕዝነት ሓይሉ ከም ዝቕጽልን ተዛሪቦም ኣለው። ኣብቲ ከባቢ ብሰንኪ መግሃጫ ማይን ካልኦትን ሓልሓሊፉ ግጭት ከም ዝፍጠር ዝሓበሩ እዞም ወሃቢ ቃል ኣብ ልዕሊ ዜጋታት ዝወረደ ጉድኣት እናተጻረየ እዩ ኢሎም። ኣብ ዝተገልጸ ናይ ቀዳም ናይ ዓፋር ጎንፂ 30 ተወላዶ ሶማልያ ተቐቲሎም እዮም ክብሉ በዓል ስልጣን ክልል ሶማልያ ገሊፆም። በቲ ጎንፂ 16 ዓፋር ከም ዝተቐትሉ ሰበስልጣን ዓፋር ምግላጾም ይዝከር። አዲስ ቸኮል ንዝለኣኸ ጸብጻብ መኒ ኣፈወርቂ ክተቕርቦ እያ። ኣብ ክልል ሶማሌ ኣመሓዳሪ ዞባ ሽቲ ኣቶ ዑመር ዓብዱ ንማሕበራት ዜና ሎሚ ኣብ ዝሃብዎ መግለጺ ኣብ ዝሓለፈ ዓመት ወርሒ ታሕሳስ ሶማሌ ኣብ ዝበዝሕወን 3 ኣብ ክልል ዓፋር ዝርከባ ቀበሌታት ነበርቲ ንዘቕረብዎ መሰል ሕቶ ብሓይሊ ንምዕፋን ስጉምቲ ምውሳድ ካብ ዝጅመር ነነጀው 270 ሶማሌ ተቐቲሎም ካልኦት እውን ጉድኣት ወሪድዎም ክብሉ ተዛሪቦም። እስካሁን ድረስ በዚ ግጭት ከኛ ብቻ ዛጊድ በቲ ጎንፂ ካባና ጥራይ 273 ሰባት ሞይቶም 310 ቆሲሎም 5000 እንስሳ ዘቤት ተዘሪፎም 250 ኣባይቲ 4 ከፍቲ ነዲዱሎ 13000 ዝኾኑ ኣባላት ስድራ ቤት ካብቲ ከባቢ ተመዛቢሎም ኣለው። ሎሚ ቀነ ብማሕበራት ዜና ዘዘራርብ ዘሎ ናይ ቀዳም ጎንፂ ሶማሌውን ተቐቲሎም እዮም ይብሉ ኣቶ ዑመር። በዛ ግጭት ኣፋር 30 ሰው ሞቶብኝ ያለው ግጭት ከኛም ኣብቲ ዓፋር 13 ሰባት ሞይቶም ዝብሎ ዘሎ ጎንፂ ካባና ብውሕዱ ካብ 4 ከፍቲ 30 ሰባት ዝኾኑ ሞይቶም ኣለው። ክሳብ 50 ዝኾኑ እውን ቆሲሎም እዮም። ብውሕዱ 20 ሰባት ከቢድ ጉድኣት ወሪድዎም ኣብ ሆስፒታል ከይድኻ ክትሪኦም ትኽእል ኢኻ። ኣብዚ ናይ ሎሚ ቀነ መጥቃዕቲ ኣባላት መከላኸሊ ሰራዊት ጅቡቲ ተኻፊሎም እዮም ዝተባሃለውን እቲ ጎንፂ ዝተኻየደሉ ቦታ ካብ ጅቡቲ ልዕሊ 250 ኪሎ ሜትር ዝርሕቕ ምዃኑ ካብ ዘይምፍላጥን ጅቡቲ እውን ነበርታ ይኾኑ መከላኸሊ ሰራዊታ ካብ ዓፋርን ሶማሌን ዝተዋፅኡ ምዃኖም ካብ ዘይምግንዛብ ዝተዋህበ ርእይቶ ኢሎም ኣለዉ ኣቶ ዑመር። ኣብ ማሕበራዊ ሚድያታት ብዛዕባ ዝረኣዩ ዘለዉ ናይ ጅቡቲ ፓስፖርትን መለለይ ወረቐትን ፍሉይ ሓይልን ብዝምልከት እውን ኣቶ ዑመር ከምዚ ይብሉ። አሁን በጅቡቲ
عندهم مليان لبس وسوشيال ميديا አላቀረቡ አንድ ዛጌድ ዋላ ሓደ መለለይ ክዳን ጅቡቲ ኣይቅረቡን ዘቅርብዎ ዘለው ናይ ሓደ ሰብ ፓስፖርት እዩ ንስውን እቲ ፓስፖርቱ ተምሃራ እዩ ይዝብል ብዛዕባኡ ዝኾነ ሓበሬታ የብለይን ቅድሚ ሎሚ ኣብ መንገዲ ልዕሊ 5 ጅቡታውያን ሞይቶም እዮም መንግስቲ እውን ነዚ ይፈልጦ እዩ በብእዋኑ መንገዲ ጠጠው እናበሉ ከም ዝቀትሉ ይፍለጥ እዩ ፍሉይ ሓይሊ ዝበልዎ ኣይፈልጦን ዝበሉ አቶ ዑመር ካብ ዝሓለፈ ወርሒ ዝካየድ ዘሎ መጥቃዕትታት መብዛሕትኡ ናብ ውሽጢ ክልል ሶማሌ 70 ኪሎ ሜትር ኣትዩ ዝፍጸም ዘሎ ኢሎም ኣብዚ እዋን እዚ ፍሉይ ሓይሊ ዓፋር ዝተቆጻጸሮም መሬት ክልል ሶማሌ እውን ኣለዉ ይኽብሉ ተዛሪቦም ፍሉይ ሓይሊ ክልል ሶማሌ ጎንፂ ናብ ዝተላዕለሎም ከባቢታት ከም ዘይተንቀሳቐሰ መከላኸሊ ሰራዊት ከይተረፈ ዝፈልጦ እውን ኢሎም ኣብ መንጎ ክልል ሶማሌን ክልል ዓፋርን ተፈጢሩ ዝነበረ ዘይምርድዳእ ብሰላማዊ መንገዲ ንምፍታሕ ብዙሕ ጻዕሪ ተገይሩ እዩ ሎም እውን ክልል ሶማሌ ድልው ይኽብሉ ብምግላጽ ኣብ እዋን ኣመራርሓ ዓብዲ ኢሌ ዝነበሩ ጥሮተኛ ጀነራላትን ከምኡውን ኣብ ብረታዊ ቃልሲ ዝነበሩ ናይ ኣርዱፍን ጉጉማን ዕጡቃት ምስ ፍሉይ ሓይሊ ዓፋር ብምዃን ነቲ ከባቢ ይህው ክለው ክብሉ ከሲሶም ማሕበራት ዜናውን ነቲ ሓቂ ኣለልዮም ኣብ ክንዲ ምጽብጻብ ብዛዕባ ኢትዮጵያውነትን ሰላማውነትን ሶማሌ ዝንቡዕ ኣረኣያ ክሰርጽ ይገብሩለው ክብሉ ንወቂሶም ብኻልእ ዜና ምዝብ ዝተተሓሓዘ ኣብ ዝተፈላለየ ከባቢታት ክልል ዓፋር ዝርከቡ ነበርቲ ነቲ ቀዳም ዝተፈጸመ መጥቃዕቲ ዝበልዎ ንምቅዋም ሰልፊ ምክያዶም ነበርቲ ንቪኦኤ ገሊጾም ኣለዉ ክብል ኣዲስ ቾከል ካብ ድሬዳዋ ሓቢሩሎም ኣብ ክልል ዓፋር ዝኽሰት ግጭት ብሰንኪ ሶማሊ ዝበዝሑለን ኣብቲ ክልል ዝርከባ 3 ከባቢታት ሕቶ ይግባአና እዩ ዝብል ከም ዝኾነ እንተኾነ እቲ ምስሕሓብ ብሰላም ንኸይፍታሕን ናብ ምፍሳስ ደም ንክንህርን ዝገብር ዘሎ ዞባ ሲቲዩ ይብል ኣመሓዳሪ እቲ ዞባ ኣቶ ኣይዘማ ወልዱ ህዝቢ ዓፋርን ዒሳን ነዊሕ ዓመታት ተዋጊኦም እዮም እንተኾነ ተወለድቲ ዒሳ ነበርቲ እተን 3 ከባቢታት ኣብ ክልል ዓፋር ንከይመሓደራ ዘለዓለ ምብርባር ገይሩ ናብ ውግእ ዘዳልዎም ዘሎ እቲ ዞባ ኣመሓዳሪ እቲ ዞባ ዑመር ዓብድን እዮም ኢሉ ይብል ኣዲስ ቾኮል ካብ ድሬዳዋ ዝለኣኾ ሪፖርት እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ቀዳሚ ሰንበት እዩ ኣብ ኢትዮጵያ ዝርከቡ ስደተኛታት ናብ ልምዓት ተዋፊሮም ሰሪሖም ዝነብሩሉ ቅድመ ምድላዋት ከም ዝተጻፈፈ ተገሊጹ ምክትል ዳይሬክተር ኤጀንሲ ጉዳይ ስደተኛታት ኢትዮጵያ አቶ አዲሱ ቀበኔሳ ስደተኛታት ሰሪሖም ርእሶም ዝኽእሉሉ ባይታ ንኽፍጠር ንሰርሕ ኣለና ኢሉ ፀሓይ ዳምጣው ዝለኣኾቶ ፀብጻብ ምን ያፈርቂ ክትቕርበያ ኣብ ኢትዮጵያ ስደተኛታት ዝምልከት ዝወፀ ሓድሽ ኣዋጅ ኣብ ኢትዮጵያ ዝርከብ ስደተኛ ከም ኩሉ ዜጋታ ሃገር ስራሕ ፈጢሩ ወይ ተቆፂሩ ክሰርሕን ዕድል ትምህርቲ ክረክብን ከምኡውን ካብ ካምፕ ወይ መዕቆቢ ስደተኛታት ወፂኡ ክነብረሉ ዝኽእለሉ ዕድላት ይጣጣሓሎ ክብሉ ዝገለጹ አቶ አዲሱ ቀበነሳ ምክትል ዳይሬክተር ኤጀንሲ ጉዳይ ስደተኛታት እዮም በሰብአዊ ድጋፍ ምግብ መጠለያ እና መሰረታዊ አገልግሎቶችን ብቻ ነበር የምንሰጠው አሁን ጉድ ሰብአዊ ደገፍ ምግቢ መጽለልን ካልኦት መባእታዊ ነገራትን ጥራይ ንህቦም ነርና ሕዚ ናብ ልምዓት ብምምጻእ እቲ ስደተኛ ሰሪሑ ርእሱ ዝኽእለሉ ኩነታት ክፍጠር እዩ ተደልዩ ዘሎ ምስ ህዝቢ እቲ ከባቢ ተሓዋዊሱ ሰሪሑ ክነብር ካብ መንግስቲ እውን ኣድላይ ኣገልግሎት ክረክብ እዩ ንሰርሕ ዘለና ሃገርና ነዚ ዓለም ለኸ ከይዲ ተቐቢላ ትትግብሮ እያ ዘላ ነዚ ብደረጃ ዓለም ለኸ ዝስራሓሉ ዘሎ ሓድሽ ኣተሓሳስባ ኣተሓሕዛን ምድጋፍን ስደተኛታት ከም መርኣየ ሃገር ተባሂላ ኢትዮጵያውን ንዝሓለፉ 2 ዓመታት ክንሰርሓሉ ኢና ጸኒሕና ክብሉ አቶ አዲሱ ቀበኔሳ ገሊጾም ኣብ ቀረባ ስደተኛ ብዝምልከት ኣብ ኢትዮጵያ ዝወፀ ሓድሽ ኣዋጅ ንስደተኛታት ካብ መሰረታዊ ነገራት ካብ ምምላእ ብተወሳኺ ከም ኩሉ ዜጋታ ሃገር ሰሪሖም ክነብሩን ክመሃሩን ካብ ካምፕ እውን ወፂኦም ክነብሩን ይመቻቸሎ ክብሉ እውን አቶ አዲሱ ይወስኹ የስደተኛ አዋጅ በዓለም አቀፍ ደረጃ በጣም የተደነቀ ኢትዮጵያ የቆየ ስደተኛ መቀበል እቲ ናይ ስደተኛ አዋጅ ብደረጃ ዓለም ኣዝዩ ዝተናኣደ ኢትዮጵያ ስደተኛ ናይ ምቕባል ዝጸንሐ ልምዳን ድሌታን ውፊነታን ደጊማ ከም በሓድሽ ዘረጋገጸትሉ ተገይሩ እዩ ተወሲዱ ዘሎ እዚ ናይ ለውጢ መንግስቲ እውን ነዚ ውፊነት ክቕጽል ዝገበረ ብፍላይ ድማ ሕጋዊ መሰረት ክህልዎ ዝገበረ ብምዃኑ ይነኣድ እዩ ስደተኛ ንባዕሉ ምትእንጋድ ናብ ልምዓት ምስ እነሰጋግሮ ዓብዪ ዕድል ዝፈጥር እዩ ንዓና ነቲ ስደተኛን ንህዝቢ እቲ ከባብን ሓበራዊ ረብሓ ልምዓት እዩ ዝፈጥር
ኣብ ኢትዮጵያ ልዕሊ 900,000 ስደተኛታት ይነብሩ ዝበሉ ናይቲ ኤጀንሲ መራሒ ጉጅለ መጽናዕትን ኣተኻኻብን ፋይናንስ ኣቶ ኪሮስ ክንፈ ብወገኖም ዛጊድ ካብ ዝተፈላለዩ ዓለም ለኸ ትካላት ንመሐገዚ ስደተኛታት ንኢትዮጵያ ዝወሃብ ደገፍ ዝወሓደ እዩ። ግን ኣብቲ ሃገር ዝርከቡ ሓያለ ስደተኛታት ዝሐሸ ዕድል ስራሕ ንኽረኽቡ ይስራሕ ኣሎ ይብሉ። ላለፉት ረጅም ዓመታት የዓለም አቀፉ ማህበረሰብ ሆነ ስደተኞች ተቀብለው ያስተናገዱ ያለው ሀገር ንዝሓለፉ ነዊሕ ዓመታት ዓለም ለኸ ማሕበረሰብ ኮነ ስደተኛታት ዘተኣናግዳ ሃገራት ክስዕብኦ ዝጸንሓ ኣዋህባ ምላሽን ኣተገባብርኡን ኣብ ሰብኣዊ ሓገዝ ዘተኮረ እዩ ነይሩ። እዚ ከዓ ንህይወት ስደተኛታት ጥራይ ዘይኮነስ ነቶም ዘተኣናግዱ ዘለዉ ማሕበረሰባት ኣብ ተመሳሳሊ ጸገም ሓቢሮም ንኽነብሩ ስለ ዝገብር ነዚ ሰብኣዊ ሓገዝ ምስ ልምዓትን ህንጸት ሰላም ኣተኣሲርካ ስደተኛታት ኣብ ልምዓት ክርብሑን ዘላቒ ፍታሕ ክረኽቡን እዩ ዓለም ለኸ ማሕበረሰብ ዝስዕቦ ዘሎ ኣካይዳ። ኢትዮጵያ እውን ነዚ ትስዕብ ኣላ። ኣብ 2018 ዓ.ም ኢትዮጵያ ንስደተኛታት ካብ ዘድሊ ደገፍ ትሕቲ 50% ጥራይ ብምርካባ ተጸጊማ ምንባራ ዝጠቐሱ ኣቶ ኪሮስ ሎሚ ዓመት ባንኪ ዓለም ቃል ዝኣተወ $600 ሚልዮን ደገፍ ዓቢ ተስፋ ይኽብሉ ገሊጾም ክትብል ፀሃይ ዳምጠው ካብ ኣዲስ ኣበባ ሓቢራላ። እዚ ድምፂ ኣሜሪካ እዩ። ናብ መግለጺ ህወሓትን ምላሽ መንግስትን ኣብ ኢህወደግ ዘለዉ ውድባት ናብ ሓደ ክወሃሃዱ ንምግባር ዝግበር ዘሎ ኣካይዳ ንኢህወደግ ዝብትንን ካብኡ ሓሊፉ እውን ሃገር ዘፍርስ ኣካይዳ እዩ ክብል ህወሓት ተቃይምዎ። ማእከላይ ኮሚቴ ህወሓት ን7 መዓልታት ዘካየዱ ኣኼባ ድሕሪ ምዝዛሙ ኣብ ዘውፅኦ መግለጺ ዓዲ ንምምራሕ ሓላፍነት ዘይተዋህቦ ሓድሽ ፓርቲ ክምስረት ይግበር ኣሎ ኢሉ። ነዚ ምላሽ ዝሃበ ቤት ጽሕፈት ኢህወደግ ብወገኑ እቲ ውህደት ሃገራዊ ሓድነት ዝፈጥር ምዃኑ ዘካየድናዮ መጽናዕቲ ዘርእዮ ይብል። ምልጌታ ኣጽባህ ንመግለጺ ህወሓት ተመርኪሱ ነዚ ስዕብ ልኢኹሎ። እቲ ኮሚቴ ኣብ መግለጺኡ ኣብ 2011 ዓ.ም ኣብ ልምዓት ሰናይ ምምሕዳር ውድባውን ፖለቲካውን ጠሚቱ ብተወሳኺ ድማ ምውሓስ ህልውናን ድሕነትን ህዝቢ ትግራይ ጠመተ ብምግባር ብዝርዝር ምግምጋሙ ኣፍሊጡ። እቲ መግለጺ ከም ዝሓብሮ ኣብ 2012 ዓ.ም ክስርሑ ዝግቦም ልምዓታውን ፖለቲካውን መደባት እውን ኣጽዲቑ እዩ። ዝሓለፈ ዓመት ኣብ ትግራይ ልምዓት ሰናይ ምምሕዳርን ሰላምን ጠመተ ዝገበሩ ከም ዝተሰርሐ ብምሕባር ደድሕሪ እቶም ኩሉ ገዲፎም ናብ ጥፍኣት ዝኣተዉ እሞ ድማ ንዓና እውን ጎቲቶም ካብ መንገድና ከውፁና ዝጽዓሩ ከይተደናገርና ኣብ ስራሕ ጸኒሕና ኢና ክብል ገሊጹ እዩ። ኣብ ሰናይ ምምሕዳር ዘለዉ ጸገማት ኣብዛ ዓመት ዞም ጸገማት ክፍትሑ ልዑል ጻዕሪ ከም ዘድሊ ኣፍሊጡ። ዝሓለፈ ዓመት ህዝቢ ትግራይን ህወሓትን ንምስኳን ካብ ኩሉ ሸነኽ እናጋጠመት ጸንሐ ፈተና ቀሊል ኣይነበረን ዝበለት መግለጺ ኣብ ቅኑዕ መንገድን ፍትሓዊ ቃልስን ተመስሪቱ ብዘካየዶ መኸተ በዲሁ ንቅድሚት ይስጉም ከም ዘሎ ኣፍሊጡ። ብቐጻሊ እቲ ኩነታት እናኸበደን እናኸፍአን ዝኸይድ ዘሎ ኣብዚ ድማ ህዝቢ ትግራይ ቃልሱ ኣዕርዩ ከዛይድ ይግባእ ብምባል ኣፍሊጡ። ኣብ ትግራይ ምስ ዘለዉ ውድባትን ሲቪክ ማሕበራትን እውን ብሓባር ንምስራሕ ህወሓት ዝተፈለየ ጠመተ ሂቡ ከም ዝሰርሕ ኣረጋጊጹ እዩ። እቲ መግለጺ ኣብዚ ሕዚ እዋን ኩነታት ኢትዮጵያ ካብ ግዜ ናብ ግዜ ጥፍኣት ኣብ ልዕሊ ጥፍኣት እናተደረበ እቲ ሓደጋ ድማ በብመዓልቱ እናወሰኸ ናብ ዝኸፍአ ሃገር ናይ ምብታን ደረጃ ይበጽሖ ኣሎ ኢሉ። እዚ ሓደጋ ናብ ዝኸፍአ ደረጃ ክኸይድ ካብ ዝገብር ዘሎ ሓደ ምክንያት ኣብዚ ሕዚ እዋን ይግበር ዘሎ ውህድ ፓርቲ ናይ ምምስራት ምንቅስቃስ ኢሉ መግለጺ ህወሓት ናይ ውህድ ፓርቲ ሕቶ ኣብ ዝተፈላለዩ እዋናት ኣብ ውሽጢ ኢህወደግ እናተልዓለ ጸንሐ ህወሓት እውን እንተኾነ ብመሰረት ሓሳብ ደረጃ ዝተፈለየ እምነት ይነበሩን ብምባል ገሊጹ እዩ። እንተኾነ ግና እዚ ክግበር እንተኮይኑ ኣብ ኩሎም መሰረታዊ ሕቶታት ናይ መስመር ፕሮግራም ስትራቴጂ ሓደ ዝጠምረ ራእያን እምነትን ኣብ ኩሎም ኣሓት ውድባት ክፍጠር እንተኽኢሉ ጥራሕ እዩ ከተግባር ዝኽእል ዝበለ መግለጺ እቲ ኮሚቴ ኣብዚ ሕዚ እዋን ግና ብሓባር ክሰምሩ ዘይኽእሉ ሓውን ሓሰርን ዝተሸከመ ኢህወደግ ይትረፉ ውህድ ፓርቲ ክምስረት ከም ግንባር እኳ ክቕጽል ዘይኽእል ዝተበተነ ውድብ ኢሉ። ኣብ ከምዚ ኩነታት ውህደት ምፍጣር ውድብ ካብ ምብታን ሓሊፉ ዓዲ ዝብትን ተግባር ክኸውን ዝኽእል ኢሉ ማእከላይ ኮሚቴ ህወሓት መግለጺ እዩ። ኣብዚ ሕዚ እዋን ክፍጠር ይድለ ዘሎ ውህድ ፓርቲ ድማ ብትሕዝቶ ብዝሓዞ ፕሮግራም ብመሰረቱ ዝተለወጠ ሓድሽ ፓርቲ ንምስራት እዩ ጻዕሪ ዝግበር ዘሎ ኢሉ። ከምዚ እንትኸውን ህዝብታት ኢትዮጵያ ኢህወደግ ንዝሓዞ ፕሮግራም መሰረት ገይሮም ዝሃብዎ ዓዲ ናይ ምምራሕ ስልጣን የቋርጽ ኣሎ ማለት እዩ። ዓዲ ክመርሕ ሓላፍነት ዘይተዋህቦ ሓድሽ ፓርቲ ክምስረት እዩ ዝግበር ዘሎ ኢሉ እቲ መግለጺ ከም ዝበለ ሓድሽ ፓርቲ ድማ ብሕጊ ምዝገባ ፖለቲካዊ ውድባት ኢትዮጵያ ዘይሓለፈ ብናይ ህዝብታት ፍቃድ ኣብ ስልጣን ክጸንሕ ይኹን ስልጣን ክሕዝ ክወዳደር ዘይኽእል ዘይሕጋዊ ውድብ እዩ ክኸውን ኢሉ።
ስለዚ ይወደግ ከም ግንባር ተወዲቡ ጸገማቱ ብቃልሲ እናፈትሐ ዓዲ ክመርሕ ይግባይሉ እቲ ማእከላይ ኮሚቴ ህወሓት ኣብ ከምዚ ዝበለ ዓዲ ዝብትን ተግባር ድማ ኢዱ ኣይሓውስን ክብል ገሊጹ ሕገ መንግስትን ሕብረ ብሔራዊ ፌደራላዊ ስርዓት ዝሽርሽር ዝጥሕስ ተግባራት በብመዓልቱ ምርኣይ ዝተለመደ ተግባር ኮይነሎ ዝበለ ህወሓት ኣብዚ ሕዚ እዋን ሓይልታት ትምክሕቲ ዝበሎም ብረኣያን ብተግባራዊ ምንቅስቃስን ጉልበት ፈጢሮም ዓዲ ይሕምሰሎ ኢሉ ካብዚ ሓሊፉ እውን ላዕለዎት ወታደራውን ናይ ክልል ኣምሓራ መራሕትን ክሳብ ምቕንጻል ዝኸደ ተግባር ዝፍጸመሉ ናይ ዚኦም ቅትለት እኳ ብኣግባብ ወጻሪኡ ንህዝቢ ግልጽ ምግባር ዘይተኻእለሉ ኩነታት እዩ ዘሎ ኢሉ ልምዓት ዝመርሖ ዝድግፎን ሲኢኑ ልምዓታዊ ዓቕምታት እናመኸነ ስራሕ ስእነት እናተጋደደ ምኽባር ናብራ ህዝቢ ሰማይ እናተሰቐለ ይኸይድ ኣሎ ድማ ኢሉ ወሓስ ህዝብታት ኢሉ ዝጸውዖ ፌደራላውን ሕገ መንግስታውን ስርዓት ምፍራስ ኣሃዳዊ ስርዓት ንምምላስ ዝሰርሕ ዘሎ ቀንዲ ናይ ዝሓደጋን ጥፍኣትን ዝፈጥርን ዝመርሖን ዘሎ ሓይሊ ትምክሕትን ኣብ ዝርኡ ዝተኣከበ ፀረ ህዝቢ ሓይልን ኢሉ እቲ መግለጺ ህዝቢ ትግራይን ህዝቢ ኣምሓራን ብናይ ሓባር ቃልሶም ትምክሕቲ ስዒሮም እዮም ንቅድሚት እውን እንተኾነ ነዞም ህዝብን ህዝቢ ኣባሊዖም ኣጋጭም ክነብሩ ዝደልዩ ሓይልታት ብዝተወደበ መንገዲ ክንቃለሶም ይግባእ ድማ ኢሉ መላእ ብሔር ብሔረሰባትን ህዝብታትን ኢትዮጵያ ድማ ንሕብረ ብሔራዊ ፌደራላዊ ስርዓት ንምድሓን ኣብ ዝግበር ወሳኒ ቃልሲ ሃገር ንምድሓን ክንረባረብ ይግባእ ኢሉ ሕገ መንግስቲ ሰላምን ድሕንነትን ህዝቢ ኣብ ምሕላው ዝለዓለ ሓላፍነት ዘለዎ ሰራዊት ምክልኻል ሃገር ድማ እዚ ሃገር ካብ ጥፋት ንምድሓን ንዝገብሮ ጻዕሪ ህዝቢ ትግራይን ህወሓትን ከም ዝድግፍዎ እዩ እቲ ማእከላይ ኮሚቴ ኣብ መግለጺ ኣፍሊጡ ሻድሻይ ሃገራውን ክልላውን መረጻ ድማ ኣብዚ ዓመት ግድን ክካየድ ኣለዎ ኮይኑ ግና መረጻ ምክያድ ዝኽእል ዝኾነ ዓይነት ምድላዋት ኣይግበርን ዘሎ ኢሉ ንህዝቢ ኤርትራ ኣብ ዝሕለፈ መልእኽቲ ድማ ህዝቢ ትግራይን ህዝቢ ኤርትራን ንናይ ሓባር መሰል ረብሓን ብሓባር ዝተቃለሱ ኣሓት ህዝብታት እዮም ኣብ ዝሓለፈ ዓመት ዝተጀመረ ኣፋፍኖት ሰላም ድማ ኣብዚ ዓመት ተጠናኺሩ ክቕጽል ይግባእ ኢሉ ህወሓትን ህዝቢ ትግራይ ድማ እዚ ንምጥንኻር ካብኦም ዝደለ ኩሉ ከም ዝፍጽሙ ነረጋግጽ ክብል መግለጺ ማእከላይ ኮሚቴ ህዝባዊ ወያነ ሓርነት ትግራይ ኣፍሊጡ ኣብ ውህደት ይወደግ ጠሚቱ ዘዘራርብናዮም ኣብ ቤት ጽሕፈት ይወደግ ኣተሓባሪ ዘፈር መጽናዕትን ምርምርን ህንጸት ዲሞክራሲ ዶክተር ተመስገን ቡርቃ ይወደግ ናብ ውህደትን ተመጽኡ ጥሙር ዓቕሚ ይፍጠር ሃገር እውን ናብ ሓድነት ትመጽእ ኢሎም ውጤት የሚያሳየው የመግለጫው ተቃራኒ ነው በውህደት ውስጥ ውጽኢት መጽናዕቲ ዘርዮ ናይቲ መግለጺ ተጻራሪ እዩ ምክያዱ ውህደት ዝብል ሕዘ ይኮነን ተጀሚሩ ኣብ ሻብዓይ ውድባዊ ጉባኤ ይወደግ እዩ ኣብ ሃገር ሓደ ተሓሳስባ ክህልው ዝሓሸ መራርሓ እውን ክህልው ዘይተሓሳስባ ድማ ተግባራዊ ክኸውን ይገብር እምበር ንምብታን ኣይኮነን ምክንያቱ ናይ ሃገር ኣወዳድባን ናይ ውድብ ኣወዳድባን ዝተፈላለዩ እዮም ኣብዚ ሕዚ እዋን ኢትዮጵያ ምስ ዝበፅሓቶ ደረጃ ዕቤትን እቶም ውድባት ግንባር ኮይኖም ዝጸንሕሉ እዋን ብምዛመምን ብቐጻሊ ሓደ ውሁድ እንተኮይኖም ዝሓሸ ዓቕሚ ይህልዎም ብምባል እዮም ተዛሪቦም ፍላይ ኣብዚ ሕዚ እዋን ኣጋር ውድባት እናበልካ ኣፈላላይ ምፍጣር ዘይከኣለሉ ኩነታት ምዃኑ ኣድላይነት ውህድ ፓርቲ ልዑል እዩ ብምባል ድማ ገሊጾም ኣብ ጉዳይ ቅትለት ላዕለዎት ኣመራርሓ ሰራዊት ምክልኻልን ናይ ክልል ኣምሓራ ኣመራርሓን ዘሎ ምርመራ ጠሚቱ ድማ ቅድሚ ሕዚ ኮሚሽን ፖሊስ ፌደራል ንቪኦኤ ከም ዝገለጾ እቲ ምርመራ ምስ ተዛዘመ ንህዝቢ ዕላዊ ከም ዝግበር እዩ ንሬድዮ ድምፂ ኣሜሪካ ሙልጌታ ጽባህ መቐለ ይቐኒልና ሙልጌታ ነዚ ብሕወሓት ዝወፀ መግለጺ ብመንግስቲ ምላሽ ተዋሂቡሉ ኣሎ እዚ መግለጺ እዚ ካብቲ ነቲ ለውጢ ዝቃወሙ ንህዝቢ ዘይውክሉ ኣካላት ዝወፀ እዩ ዝበለ ኣብ ቤት ጽሕፈት ቀዳማይ ሚኒስተር ሓላፊ ፕረስ ኣቶ ንጉሱ ጥላሁን ነዚ መግለጺ ዘውፀአ ጉጅለ ብምኽንያት ለውጢ ረብሕኡ ዝተቋረጾን እቲ ዝነበረ ግፍዒ ንክምለስ ዝምነ ዘሎን ኢሉ ኣተሓሒዙ ሕወሓት ብዛዕባ ውህደት ይወደግ ኣመልኪቱ ኣውፅእዎ ዘሎ መግለጺ ካብቲ ንዓመታት ዘንጸባርቆ ዝነበረ መርገጺ ዝተፈለየ እዩ ኢሉ ኣሎ ዝርዝሩ እስክንድር ፍሬው ልኢኹሎ ምን ኣፈወርቂ ክተቕርበያ ነቲ ሕወሓት ኣብ መግለጺኡ ዘንጸባርቆ ሓሳባት ብምንኣስ ቅድሚ እቲ ለውጢ ኣብ ዝነበሩ ዓመታት ኢትዮጵያ ኣብ ድርኩኺት ምፍራስያ ነይራ ክብሉ ንቪኦኤ ዝገለጹ ሓላፊ ፕረስ ቤት ጽሕፈት ቀዳማይ ሚኒስትር ኣቶ ንጉሱ ጥላሁን ሕጂ ዘሎ ኣመራርሓ ኢትዮጵያ ዝተረከቦ ጸገም ኢሎም ኣብዚ ከይዲ ለውጢ ዝለዓሉ ዓወታት ተመዝጊቦም ኣለዉ ጸገማት እውን ኣለዉ ክብሉ ብምጥቃስ ገለ ካብቶም ጸገማት ካብ ዝሓለፉ 20 ዓመታት ዝቐጸሉ ጽላኣት ሕነ ምፍዳይ ቅርሕንቲ ምፍልላይን ምክፍፋልን በሰላታት ውዲትን እዮም እዚኣቶም ከዓ በቐሊሉ ዝኸዱ ኣይኮኑን ኢሎም ስለዚ እቲ ለውጢ ነዞም ጸገማት ንምትዕርራይን ብካልእ ወገን ከዓ እቲ ሕብረተሰብ ዝሓቶም ሕቶታት ሰናይ ምሕደራን ዲሞክራስን ምኽባር ሰብኣዊ መሰላትን ምምላስ ስራሕ እዩ ጸይሩ ዘሎ ድሕሪ ምባል እቲ ናይ ሕወሓት መግለጺ ግን ካብዚ ከይዲ ለውጢ ብተጻራሪ ጠጠው ናይ ዝበሉ ወገናት መርገጺ ዘንጸባርቕ እዩ ኢሎም
ሕጂ ፈተናታት ካብዝን ካብትን ዝረኣዩ እኳ እንተኾኑ ከይጸልመተ ስለ ዘይወግሕ እታ ሃገር ሓንቲ ኮይና ጠንኪራ ንምኻድ ናይ መወዳእታ ምዕራፍ ሒዛላ እዞም ዝስምዑ ዘለዉ ድምፅታት ኣብቲ መግለፂ ዝሰፈሩ ብሓፈሻ ካብቲ ለውጢ ብተጸራሪ ጠጠው ዝበሊኦም እኳ ደኣስ ክምርመር ዘለዎ ጉዳይ ኣሎ ክብሉ አቶ ንጉሱ ጥላሁን ይገልጹ። ይልቁንስ መመርመር የሚያስፈልገው ምንድነው? ለምንድነው ይሄ መግለጫ ከለውጡ በተጻራሪ እኳ ደኣስ እቲ ክምርመር ዘድልዮ ስለምንታይ እዩ? እዚ መግለጺ አንጻር እቲ ለውጢ ጠውጠው ዝበለ ምስ ንብል እቲ ለውጢ ኣብ ልዕሊ እዩ መጺኡ፣ እቲ ለውጢ ንዕኡ ኣይመጸሉን ማለት እዩ። ንሓድነት ህዝብታት ንብልጽግና ሃገርን ንሓበራዊ ታሪክና ብሓባር ጠጠዊና ምስራሕ ዝሓስብ ለውጢ ንስም ኢትዮጵያ ክብ ኣቢሉ ኣብ ኣደባባይ ዓለም ዝበልጸገት ኮይና ክትርአ ዝተግህ ለውጢ ብኣንጻሩ ዝፍትንን ዘናሹን ዝኾነሉ ምኽንያት ነዚ መግለጽ እዚ ብዋንነት ዝመርሕ ዘሎ ጉጅለ ንሕብረተሰብ ኣይውክልን። ድሌት ህዝቢ ይዕፍን ኣሎ። ህዝቢ ናብ ኣደባባይ ከይወፅእ ዝገትእ ዘሎ ስርዓት እዩ ኣስዒቦም። እዚ ስርዓት እዝን እዚ ጉጅለ ዝን እቲ ለውጢ ኣብ ልዕሊኡ ዝመጾን ዝተቋረጾ ረብሓ ዝነበረ ምዃኑ ኩሉና ስለንፈልጥ ነቲ ዝነበሮ ግፍዒ ንኽምለስ ካብ ምምናይ ዝፍልፍል ኢሎም ኣቶ ንጉሱ ስዒቦም ባዕሉ ከም ካልኣይ ዜጋ ዝርኦም ዝነበረ ማሓዙት ኢሉ ናይ መጀመርታ ዜጋታት ኣይኮንኩምን ኢሉ ዝመደቦም ወገናት ሎሚ ድማ ተመሊሱ መሰልኩም ተደፊሩሎ ሓጉዙን ኢሉ ይጽዋዕ ኣሎ ክብሉ ተዛሪቦም። መግለጺ ሕወሓት ሕገ መንግስትን ስርዓት ሕብረ ብሔራት ፌደራሊዝም ይፈርሳሎ ንምድሓኑ ከዓ ሓጉዙን ንዑን ብምባል ንብሔር ብሔረሰባት ዘቕረቦ መጽዋዕታ ብዝምልከት አቶ ንጉሱ ዝሃብዎ ምላሽ ከለውጡ በፊት የነበረው የስም ፌደራሊዝም ነገር ግን ተጨባጭ አህዳዊነት የነበረበት ሁኔታ ቅድሚ ለውጢ ዝነበረ ፌደራሊዝም ናይ ሽም ፌደራሊዝም ግን ብጭቡጥ አህዳዊ ዝነበረ ጠጠው ይበል አህዳዊ ገበርትን ሓደግትን ኣብ ላዕሊ ኮይኖም ዝእዝዝሉ ኩነታት ጠጠው ይበል ብሽም ውክልና ህዝቢ እናሸቀጡ ንህዝብታት ምግጫው ጠጠው ይበል። ህወሓት ባዕሉ ዝወጸሉ ህዝቢ ንኢትዮጵያ ደኺሙ እዩ፣ ሃገር ሃኒጽ እዩ፣ ኢትዮጵያ ክትነብር ይደሊ፣ ሓድነት ይደሊ፣ ካብ ዝኾነን ላዕሊ ክርባሕ ወይ ካብ ዝኾነን ታሕቲ ክጉዳእ ኣይደልን። ኢትዮጵያ ንዕኡ እትኸውን ነቲ ካልእ እውን ከምኡ እትሰማማዕ ክትኸውን እዩ ዝደሊ። ብሽም እዚ ህዝቢ እዚ ብምሽቃጥ ዝኸይድ ዝነበረ አሃዳዊ አተሓሳስባ ፌደራሊዝም ዝብል ሽም ዝተውሃቦ ጠጠው ይበል ዝብል ቃልሲ እዩ ተኻይዱ ፍረ ከዓ ኣፍሪሎ ማሓዙ ዝተባህላ ክልላት ሓዊሱ ዝኾነ ካብ ላዕሊ ብሞግዚት ከመሓድረን ኣይኽእልን ብውዲት ዝኸፋፍሎምን ሃፍቶም ከይተረፈ ጸንቂቑ ዝወስድ ዝኾነ ሓይሊ የለን ነዚ እውን ባዕላተን ይምስክር ኣለዋ ዝበሉ ኣቶ ንጉሱ ሞግዚት ኮንካ ምግዛእ ጠጠው ኢሉሎ ኢሎም ከምዚ ዝበለ ነገራት ዝበታተኸ ኸይዲ ሽሙን ተጸለመ ዕንቅፋትን እሾኽን እንተተተኽለሉ ትጽቢት ዘይግበሮ ነገር ኣይኮነን ኢሎም ብዛዕባ ውህደት ኢህወደግ አመልኪቱ መግለጺ ሕወሓት ብታህዋህ ዝግበር ዘሎን ሃገር ዘፍርስን እዩ ዝበሎ ኣቶ ንጉሱ ሕወሓት ኣቐዲሙን ኣተሓሳስባ ውህደት ብዝለዓለ ደረጃ ዘሰጉሞ ዝነበረ ውድብ እዩ ድሕሪ ምባል ከምዚ ኢሎም ውህደትን አጀንዳ አድርጎ ኢህአዴግ ለረጅም ዘመናት ሲወያይ ቆይቷል፣ ሲመክር ቆይቷል፣ አቅጣጫ አስቀምጧል። ውህደት አጀንዳ ገይሩ ኢህወደግ ንነዊሕ እዋን ክማያየጥን ክመክርን ጸኒሕ እዩ። አንፈታ አሚጥ እዩ። መጽናዕቲ ገበር ኢሉ ተጸኒዑ ክቐርብ ተገይሩ እዩ። እዚ ኩሉ ድሕሪ ምክያዱ ኣነ ብላዕለዋይነት ዘይዝውሮ ዘይእዝዞ ብሞግዚትነት ዘየመሓድሮ ላዕለዋይን ታሕተዋይን ዘይብሉ ሓቢርካ ብሓድነት ምትእኽኻብ ዘለዎ ኢህወደግ ንዓይ ኣይጥዕመንን ንዓና ኣይጥዕመናን ብዝብል ሓደ ጉጅለ ዝሓዞ ምናልባት እውን ቅድም ልዕሊ ኩሉ ሕቶ ከቕርበሉን ክደፍኣሉን ዝነበረ ሕቶ ሎሚ ድማ ኩሎም ፓርቲታት ኢትዮጵያ ኣብ ኢህወደግ ዘለውን መሓዙትን ዝበሃሉን ተገሊሎም ዝነበሩ ውድባት እዋኑ እዩ። ክንድመርን ክንተኣኻኸብን ሓደ ኮይንና ንካልኦት እውን ኣብነት ክንኸውን ኣለና ብምባል ውሳነ ኣብ ዝገብሩሉ ዘለዉ እዋን እናፈራርሓ ዝወሃብ ምትዕንቓፍ እዩ። ኣቶ ንጉሱ ኣብ መወዳእታ ኣነ ከመሓድሮ ክእዝዞ ክገዝኦ ኣለኒ እዚ እንተዘይገይረ ግን ውድብ ኮነ ሃገር ትጥፋእ ዝብል ናይ ጥፍኣትን ውዲትን ኣተሓሳስባ እንተዘይኮይኑ ከም መርገፂ እንተተወሲዱ እዚ ዘደናግር መርገፂ እዩ እቲ ሕወሓት ዘውፅኦ መግለፂ እውን ምስ ግዜ ዝኸይድ ኣይኮነን ኢሎም ይብል ጸብጻብ እስክንድር ፍሬው ካብ ኣዲስ አበባ። እዚ ሬድዮ ድምፂ ኣሜሪካ እዩ። ካብዚ ካብ ዋሽንግተን ዲሲ ናይ ቀዳመ ሰንበት ምድላዋትና መደባትና ንዛዝሚና ዘለና ምኒ ኣፈወርቄ ደሓን ሕደሩ። This program has come to you from the Voice of America, Washington.